ሻሎም፣ ሻሎም፣ ሻሎም ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት፣ ፍቕሪ ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን ካብ CRG ኢንተርናሽናል ቸርች እየ። ሎሚ ድማ ናይ ህይወት ቃል ሒዝና መጺና ኣለና። ሎሚ እንካፈሎ ቃል ስልጣን ኣብ ልዕሊ ኣጋንንቲ ኣለና ዝብል እዩ። ኢየሱስ ንዘለኣለም ጎይታ እዩ። ርኢኹም ኣሕዋት፣ ነፍሲ ወከፍ ዳግም ዝተወለደ ኣማኒ ናይ እግዚኣብሔር ስልጣን ኣለዎ እዩ። ስልጣን እግዚኣብሔር ሂብዎ እዩ። ካብቲ ሓደ ናይ ኣመንቲ ስልጣን መጽሓፍ ቅዱስ እንተ ደኣ ርኢናዮ ከም ዝብል ቃል ኣሎ። ኣብ ማርቆስ ምዕራፍ 16 ጥቕሲ 16፣ "ዝኣመነን እተጠምቀን ክድሕን፣ እቲ ዘይኣምን ግና ክኹነን እዩ። ነቶም ዝኣምኑ እዚ ተኣምራት እዚ ክስዕቦም እዩ። ብስመይ ኣጋንንቲ ከውፅኡ፣ ብሓድሽ ልሳን ከኣ ክዛረቡ፣ ኣትማን ክሕዙ እዮም፣ ዝቐትል እንተሰተዩ ከኣ ከቶ ኣይክጉድኦምን እዩ። ኣእዳዎም ኣብ ሕሙማት ከንብሩ፣ ንሳቶም እውን ክሓውዩ እዮም።" ኢየሱስ ንዘለኣለም ጎይታ እዩ። ልክዕ ንጎይታና ኢየሱስ ክርስቶስ ምስ ተቐበልናዮ፣ ካብ ተፈጥሮ ወጻኢ፣ ካብ ተፈጥሮ ንላዕሊ ዝኾነ ህይወት ኢና ተቐቢልና። እዚ ህይወት እዚ ድማ ኣብ ኢየሱስ ዝነብር ህይወት እዩ። እዚ ህይወት እዚ ድማ ብስልጣን ስም ኢየሱስ ኣብ ህይወት ዝገዝእ ህይወት እዩ። ስለዚ ኣብ ስሙ ዘሎ ስልጣን ልዕሊ ኩሎም ሓይልታት ስለ ዝኾነ፣ ነፍሲ ወከፍ ዳግም ዝተወልደ ዘበለ ናይ ስም ኢየሱስ ክርስቶስ ስልጣን ይኽተሎ እዩ። ስለዚ እቶም ዝኣመኑ ዝተጠምቁ እዚ ተኣምራት እዚ ክስዕቦም እዩ። ኣይ ናይ ተኣምራት ብስሙ ካብ ተፈጥሮ ወጻኢ ናይ ምግባር። ኢየሱስ ንዘለኣለም ጎይታ እዩ። ምኽንያቱ ዳግም ምስ ተወለድና ናይ ክብሪ ህይወት እያ ባና ኣትያ። እዛ ናይ ክብሪ ህይወት ድማ ናይ ተኣምራት ህይወት እያ። ስለዚ እዚ ናይ ተኣምራት ህይወት ብስም ኢየሱስ ክርስቶስ ኣብ ልዕሊ ማንም ዓይነት ናይ ጸልማት ግዝኣት፣ ኣብ ልዕሊ ማንም ዓይነት ናይ ጸልማት ኣሰራርሓ ምሉእ ስልጣን ኣለና። ብስሙ ጸጥ ከነብል ነገራት ንኽእል ኢና። ብስሙ ክንመልኽ ክንገዝእ ኣብ ህይወት ንኽእል ኢና። ንምንታይ ተተባሃለ? ብስሙ ኣእዳውና ኣብ ሕሙማት ኣንቢርና ንፍውስ፣ ብስሙ ኣጋንንቲ ነውፅእ፣ ብስሙ ኣሰራርሓ ጸልማት ደው ነብሎ። ምኽንያቱ ስም ኢየሱስ ክርስቶስ ኣብዚ ምድሪ እዚ ዝጥቀምሉ ዳግም ዝተወለዱ ሰባት እዮም። ዳግም ዝተወልደ ዘበለ ኩሉ ኣብ ስልጣን ስሙ ኮይኑ ኣብ ህይወት ብሓይሊ ክመላለስ ይኽእል እዩ። ስለዚ ሎሚ ማንም ዓይነት ጉዳይ ኣብ ህይወትኩም ዘጋጥመኩም ዘሎ፣ ነዚ ዘጋጥመኩም ዘሎ መፍትሕን መልስን ኣብ ኢድኩም እዩ። በቲ እትነብሩሉ ዘለኹም ስም ኢየሱስ ክርስቶስ ብናቱ ስልጣን ክትቅይርዎ ዘለኩም ነገር በኢየሱስ ስም ኢልኩም ቀይርዎ። ደው ከተብልዎ ዘለኩም ነገር በኢየሱስ ስም ኢልኩም ደው ኣብልዎ። ካብ ማንም ሓገዝ ኣይትጸበዩ። ንምንታይ ተተባህለ? ኩሉ ዘኽእል ስም ኢየሱስ ኣብኡ ኢኹም ትነብሩ ዘለኹም። እዚ ስም ልዕሊ ኩሉ ኣስማት እዩ። ንስኹም ድማ ኣብዚ ስም እዚ ኢኹም ዘለኹም። ኢየሱስ ክርስቶስ ንዘለኣለም ጎይታ እዩ። ናይ ጸልማት ኣሰራርሓ ትሕቴኹም ደኣ እምበር ልዕሊኹም ኣይኮነን። ጸልማት ክጎድአኩም ክጎድአና ኣይክእልን እዩ። ኣጋንንቲ ክጎድኡና ኣይክእሉን እዮም። ንምንታይ ተተባህለ? እቲ ንእሽተይ ነቲ ዓቢ ክግዝኦ ግዴታ እዩ። እሶም ኣብ ቅድሜና ናእሽቲ እዮም፣ ንሕና ንዓቢ ካብኦም። ምኽንያቱ ንሕና ደቂ እቲ ኩሉ ዝኽእል እግዚኣብሔር እሞ ኸዓ ኣብ ስም ወዱ እንነብር ሓደሽቲ ፍጥረት ኢና። ስለዚ ሎሚ ናይ ስሙ ስልጣን ተጠቂምኪ፣ ጥዕና እንተኾይኑ ብናይ ስሙ ስልጣን ተዛረቢ፣ ሕማም እንተኾይኑ ብናይ ስሙ ስልጣን ገስጽዮ። ክልወጥ ዘለዎ ጉዳይ እንተኾይኑ በቲ ትነብርሉን ትመላለስሉን ዘለኺ ስም ኢየሱስ ክርስቶስ ብስልጣኑ ጌርኪ ጠጠው ኣበልዮ። ጠጠው ክብል ዘለዎ ጠጠው ኣበልዮ። ክቕጽል ዘለዎ ኣቐጽልዮ። ክፍታሕ ዘለዎ ፍትሕዮ። ክቕየር ዘለዎ ቀይሮ። ምኽንያቱ ነፍሲ ወከፍ ዳግም ዝተወልደ ኣብ ልዕሊ ጸልማት ስልጣን ኣለዎ እዩ። ኣምላኽ ሰማይ ምስ ኩልኹም እዩ። ብስልጣን ስሙ ስልጡናት ኢና። ሃሌሉያ። እግዚኣብሔር ኣምላኽ ይባርኽኩም። ሎማዓንቲ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩም ሰባት ሎማዓንቲ ንጎይታ ክትቅበልዎ ብምሕረት ኣምላኽ ኣሕተኩም። ንጎይታ ብምቕባልኩም ናይ ዘለኣለም ህይወት ክትቅበሉ ኢኹም። ምኽንያቱ ንሱ ዋጋ ኩሉ ዕዳ ሓጢኣትኩም ከፊልዎ እዩ። ኢየሱስ ንዘለኣለም ጎይታ እዩ። ንጎይታ ክትቅበሉ ዝወሰንኩም እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ ኢየሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ጐይታና የሱስ ክርስቶስ ስለ ሓጢኣተይ ከም እተሰቕለ፣ ዕዳ ሓጢኣተይ ከም ዝኸፈሎን ከም ዝፈጸሞን፣ ስለ ሓጢኣተይ ከም ዝሞተን ይኣምን ኣለኹ። ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ ይኣምን ኣለኹ። ኢየሱስ ክርስቶስ ጐይታ እዩ። ንዕኡ ብምእማነይ ካብዛ ሰዓት ውሉድ ኣምላኽ ኮይነ እየ። ኣሜን። እዚ ዝወሰንኩም በዚ ብታሕቲ ዘሎ ኮንታክት ግበሩና፣ ክንራኽበኩም ኢና። ሻሎም።